سلام كمي ኣለኹም ዶክተር ማይና እየ ብዙሓትና ሓደ ግዜ ካብ መጠን ንላዕሊ ጋዝ ወይ ድማ ፈሲ ከምኡ እውን ሓደ ግዜ ድማ ጋዝ ዘይኮነ ካብኡ ዘይነኣስ ናይ ከብዲ ጭብጭብታ ከጋጥመና ልሙድ እዩ ዝገርም ድማ ሓደ ግዜ ነቲ ዘለናዮ ቦታ ዝብክል ንዓና ድማ እንታይ እዩ ፀገመይ ዘብል ሕማቕ ሽታ ዘለዎ ጋዝ የጋጥመና ከምዚኦም ዝኣመሰሉ ኣጋጣሚታት ብሓደ ይኹን ብካልእ መንገዲ ምስቲ እንበልዖ ምግብን ምስ ሓፈሻዊ ጥዕናና ዝተኣሳሰሩ እዮም ንኣብነት ሓደ ካብኣቶም ናይ ከብዲ ጭብጭብታ ዘስዕቡ ምኽንያታት ኣብቲ ንእሽተን መዓንጣና ካብ መጠን ንላዕሊ ባክተርያ ምዕባይን ምብዛሕን እዩ እዚ ድማ ከብድና ኣዝዩ ክጭውጭው ይገብሮ ካልእ ድማ ኣዝዩ ሕማቕ ሽታ ዘለዎ ጋዝ ክህሉ ዝገብር ብሳልፈር ዝሃብጦሙ ምግብታት ምብላዕ እዩ ሳልፈር ንጋዝ ሕማቕ ሽታ ክህልዎ ዝገብር ንጥረ ነገር እዩ ጋዝ ምፍጣር ሓደ ጥዑይ ሰብ ከምኡ እውን ኣብ ዝኾነ ማሕበረሰብ ዘጋጥም ተፈጥራዊ ተሪኦ እዩ ሓደ ጥዑይ ሰብ ብዛዕባ ጋዝ ክጭነቕ ዘለዎ ብፍላይ መጠኑ ካብ ልሙድ ንላዕሊ እንተበዚሑ ሽትኡ ካብቲ ልሙድ ወፃኢ ኮይኑ ነቲ ከባቢ ዝብክል እንተኮይኑ ምስ ጥዕና ፀገም ክተኣሳሰር ስለ ዝኽእል እዩ በዚ ግዜ እዚ ድማ ናብ ሓኪም ምኻድ ኣገዳሲ እዩ ብተወሳኺ ልዑል ናይ ከብዲ መንፋሕትን ንምዕጋዝ ዘፀግም ሓያል ናይ ከብዲ ጭውጭውታን ምስ ዝተፈላለዩ ናይ ጥዕና ፀገማት ከም ቃፀሎ ጨጎራ ናይ ከብዲ ድርቀት ከምኡ እውን ኣብ ውሽጢ መዓንጣና ናይ ባክተርያ ምጥርቓም ዝኣመሰሉ ፀገማት ክተኣሳሰር ይኽእል እዩ ስለዚ ኣድላይ ናይ ሕክምና ክትትል ምግባር ኣዝዩ ኣገዳሲ እዩ ኣብዛ ቪድዮ ጋዝ ኣብ ሰውነትና ከመይ ከም ዝፍጠር ክንርኢ ኢና ብተወሳኺ ድማ ኣብ መዓልቲ ካብ መጠን ንላዕሊ ጋዝ ንምንታይ ከም ዘጋጥም ሽታ ዘለዎ ጋዝ ንምንታይ ከም ዝኸውን ምኽንያታቱን መፍትሒታቱን ክንድህስስ ኢና ኣብ መወዳእታ ድማ ሓያል ናይ ከብዲ ጭውጭውታት ዘስዕቡ ምኽንያታትን መፍትሒታትን ክንርኢ ኢና ክሳብ መወዳእታ እዚ ቪድዮ ሓቢርኩም ንፅንሑ ከምቲ ልሙድ ነዛ ቪድዮ ክትርእዩ ከለኹም ላይክ ብምግባር ኣበረታትዑና ንስኻትኩም እውን ብዛዕባ ጋዝ ዘጋጥመኩም ተመክሮ ኣብ ኮሜንት ክትገልጹና ንዕድም ነዚ ቻናል ሓደሽቲ ዝኾንኩም ተኸታተልቲ ነዚ ቻናል ሰብስክራይብ ብምግባር ኣባላት ቤተሰብና ሁኑ ሓደሽቲ ቪድዮታት ክንሰድድ ከለና ብኡ ክበፅሐኩም ናይ ደወል ምልክት ፅቐጡ ጋዝ ኣብ መስርሕ ምሕቃቕ ምግቢ ኣብ ውሽጢ መዓንጣና ዝፍጠር ናይ ተፈጥሮ ውፅኢት እዩ መብዛሕትኡ ግዜ ጥዑይ ጋዝ ብዙሕ ሽታ የብሉ ኣብ ውሽጡ ድማ ከም ናይትሮጅን ኦክሲጅንን ካርቦን ዳይኦክሳይድን ዝኣመሰሉ ጋዛት ይሕዝ ሓደ ግዜ ግና ብኣሰራርሓ ተሃዋስያን ወይ ድማ ባክተርያ ከም ሃይድሮጅን ሚቴንን ሳልፈርን ዝኣመሰሉ ካልኦት ጋዛት ክፍጠሩ ይኽእሉ ጥዑያት ሰባት ኣብ መዓልቲ ብማእኸላይ ካብ 10 ክሳብ 20 ግዜ ጋዝ የውፅኡ እዚ መጠን እዚ ግና ከም ኣመጋግባና ኣነባብራና ከምኡ እውን ምስ ጥዕና ኩነታትና ክፈላለ ይኽእል እዩ ስለዚ ኣብ መዓልቲ ካብ 10 ክሳብ 20 ግዜ ጋዝ ምውፃእ ከም ጥዑይ ይቑፀር መጠኑ ካብዚ ክውስኽን ክንክን ይኽእል እዩ መጠኑ ክውስኽን ክንክን ከሎ ኩሉ ግዜ ናይ ጥዕና ፀገም ዘመልክት እኳ እንተዘይኮነ ብልዑል ደረጃ እንተተቐይሩ ወይ ምስ ካልኦት ምልክታት እንተመፅዩ ናይ ጥዕና ፀገም ከም ዘሎ ከመላኽት ይኽእል እዩ ኣብ ሰውነትና ጋዝ ብዝተፈላለዩ መንገድታት ይፍጠር ሓደ ካብኣቶም ብኣየር ምውሓጥ እዩ ንኣብነት ምግቢ ክንበልዕ ክንሰቲ ክንዛረብ ወይ ማስቲካ ክንሓይክ ከለና ኣየር ናብ ከብድና ክኣቱ ይኽእል እዚ ዝኣተወ ኣየር ሓደ ግዜ ብምትንፋስ ካብ ሰውነትና ይወፅእ እቲ ዝተረፈ ግና ናብ ዓብይ መዓንጣና ብምኻድ ከም ጋዝ ይወፅእ ካልኣይ ድማ ኣብ ውሽጢ መዓንጣና ዝርከቡ ባክተርያ ነቲ ዘይተፈሓሰ ምግቢ ኣብ ዝበልዕሉ እዋን ፈርመንቴሽን ዝበሃል መስርሕ ብምፍጣር ጋዝ ከም ዝፍጠር ይገብሩ ዝበልዕናዮ ምግቢ ኣብ ንእሽተን መዓንጣ ተፋሒሱ ናብ ደምና ይኣቱ እቲ ዘይተፈሓሰ ምግቢ ግና ናብ ዓብይ መዓንጣ ይሓልፍ ብፍላይ ከም ፋይበር ካርቦሃይድሬት ሽኮር ዝበዝሖም ምግብታት ኣብ ንእሽተን መዓንጣ ሙሉእ ብሙሉእ ኣይፈሓስን እዩ ናብ ዓብይ መዓንጣ ምስ ኣተወ ድማ እቶም ኣብኡ ዘለዉ ባክተርያ ነዚ ምግቢ እዚ ኣብ ዝበልዕሉ እዋን ከም ሃይድሮጅን ካርቦን ዳይኦክሳይድ ሚቴንን ዝኣመሰሉ ጋዛት ይፈጥሩ እዚኦም ድማ ከም ጋዝ ኮይኖም ይወፁ ሳልሳይ መንገዲ ድማ ኣብ ጨጎራና ብዝካየድ ኬሚካላዊ ምግቢ እዩ ምግቢ ኣብ ጨጎራና ምስ ኣሲድ ክራኸቡ ከሎ ካርቦን ዳይኦክሳይድ ዝበሃል ጋዝ ክፍጠር ይኽእል እዩ እዚ መብዛሕትኡ ግዜ ብምጉሳዕ መልክዕ ይወፅእ ከምቲ ቅድሚ ሕጂ ዝገለጽናዮ ሓደ ጥዑይ ሰብ ኣብ መዓልቲ ካብ 10 ክሳብ 20 ግዜ ጋዝ የውፅእ እዚ ማእኸላይ ውፅኢት እዩ መጠኑ ክውስኽን ክንክን ይኽእል እዩ በዚ ግዜ እዚ ድማ ብቐጥታ ምስ ጥዕና ፀገም ዝተኣሳሰረ እኳ እንተዘይኮነ መጠኑ ብልዑል ደረጃ እንተበዚሑ ወይ ምስ ካልኦት ምልክታት እንተተኸሲቱ ናይ ጥዕና ፀገማት ከም ዘሎ ከመልክት ይኽእል እዩ እንተኾነ ግና
ሓደ ግዜ እንምገቦም ምግብታት ኣብ መዓልቲ ካብቲ ልሙድ ንላዕሊ ጋዝ ክነውፅእ ምኽንያት ክኾኑና ይኽእሉ እዮም። ኣብ መዓልቲ ካብ መጠን ንላዕሊ ጋዝ ክፍጠር ዝገብሩ ምኽንያታት ክንርኢ ከለና ቀዳማይ ኣመጋግባና እዩ። ብፍላይ ድማ ብፋይበር ዝሃብቶሙ ምግብታት ምስኣቶም ኣብ ዓብዪ መዓንጣ ዝርከቡ ባክቴርያ ክራኸቡ ከለዉ ብዙሕ ጋዝ ይፈጥሩ። ከምዚኦም ዝኣመሰሉ ምግብታት ድማ ከም ዕፉን፣ ብርስን፣ ዓተር ዝኣመሰሉ ጥራምረ ከምኡውን ከም ካውሎ፣ ሽጉርቲ፣ ቆስጣ፣ ብሮኮሊን፣ ጻዕዳ ሽጉርቲ ዝኣመሰሉ ኣትክልቲ ብዙሕ ጋዝ ይፈጥሩ። ካብ ፍራምረ ድማ ፓም ከምኡውን ማኒቶሊን፣ ፎርቢቶሊን ዝኣመሰሉ ካብ መጠን ንላዕሊ ጋዝ ክፈጥሩ ይገብሩ። ብተወሳኺ ዝተፈላለዩ ናይ ጸባን ውፅኢት ጸባን እውን ከብዝሑ ይኽእሉ። እዚኦም ምግብታት ኣብ ንእሽቶን መዓንጣ ብግቡእ ስለ ዘይፈሓሱ ኣብ ዓብዪ መዓንጣ ብባክቴርያ ብዙሕ ጋዝ ይፈጥሩ። ካልኣይ ምኽንያት ድማ ምስ ሕማም መዓንጣ ዝተኣሳሰረ እዩ። ንኣብነት ከም ኢሪቴብል ባወል ሲንድሮምስ ወይ ድማ IBS ዝኣመሰሉ ናይ መዓንጣ ሕማማት ካብ መጠን ንላዕሊ ጋዝ ከስዕቡ ይኽእሉ እዮም። እዚ ሕማም እዚ ናይ ከቢድ ሕማም መንፋሕቲ ከምኡውን ኣብ ምንቅስቓስ መዓንጣ ለውጥታት ይኸትል። ካልእ ድማ ስሞል ኢንተስታይል ባክቴሪያል ኦቨርግሮዝ ዝበሃል ሕማም እዩ። እዚ ፀገም እዚ ንእሽተን መዓንጣ ካብ መጠን ንላዕሊ ባክቴርያ ብምብዛሕ ዘኸትል ኮይኑ ናይ ከቢድ መንፋሕቲ ብዙሕ ጋዝ ይኸትል። ካልእ ድማ ናይ ከብዲ ድርቀት ሰገራ ኣብ መዓንጣና ንነዊሕ ግዜ ክጸንሕ ከሎ ናይ ፈሲ ምውፃእ መስርሕ ይወስኽ። በዚ ምኽንያት ድማ ጋዝ ይበዝሕ። ሳልሳይ ምኽንያት ናይ ኣነባብራ ልምድታት እዮም። ንኣብነት ብፍጥነት ምብላዕ ኣየር ናብ ከብድና ብበዝሒ ክኣቱ ስለ ዝገብር ከብዲ ክንፋሕ ብልዑል ደረጃ ክጭውጭውን ይገብር። ምስ እዚ ተዳሒዙ ድማ ምግቢ ብደንቢ ዘይምሕያኽ ኣብ ጨጎራና ስራሕ ብምብዛሕ ምግቢ ብግቡእ ከይተፈሓሰ ናብ መዓንጣና ክሓልፍ ይገብር። እዚ ድማ ጋዝ የብዝሕ። ካልእ ድማ እናተመገብካ ምዝራብ እዩ። እዚ ልምዲ እዚ ኣየር ምስቲ እንበልዖ ምግቢ ብበዝሒ ኣብ ከብድና ክኣቱ ይገብር። ካርቦናዊ መስተታት ወይ ድማ ለስላሳ ብበዝሒ ምስታይ እውን ጋዝ የብዝሕ። ካልኦት ምኽንያታት ድማ ሓደ እንወስዶም መድሓኒታት ካብ መጠን ንላዕሊ ስትረስ ወይ ጭንቀት ከምኡውን ዕድመ ምውሳኽ ናይ ምግቢ ምፍሓስ መስርሕ ስለ ዝጎድእ ጋዝ ክበዝሕ ይኽእል። ካብዚ ብምቕጻል ድማ ካብቲ ልሙድ ብዝተፈለየ መልክዑ ሽታ ዘለዎ ጋዝ ንምንታይ ከም ዘጋጥም ክንርኢ ኢና። ብመሰረቱ ሽታ ዘለዎ ጋዝ ክፍጠር ምኽንያት ዝኸውን ብሳልፈር ዝሃብቶሙ ምግብታት ክንምገብ ከለና እዩ። ንኣብነት ከም እንቋቑሖ፣ ስጋ፣ ጸባን ናይ ጸባ ውፅኢታትን፣ ቆስጣ፣ ካውሎ፣ ሽጉርቲ፣ ጻዕዳ ሽጉርቲ ዝኣመሰሉ ምግብታት ብሳልፈር ዝሃብቶሙ ስለ ዝኾኑ ሓያል ሽታ ዘለዎ ጋዝ ክፈጥር ይገብሩ። ካብዚ ብተወሳኺ ሓያል ሽታ ናይ ጋዝ ክህሉ ዝገብር ናይ ምግቢ ምፍሓስ ፍጥነት ኣዝዩ ትሑት ክኸውን ከሎ እዩ። ምግቢ ኣብ መዓንጣና ነዊሕ ግዜ ክጸንሕ ከሎ ባክቴርያ ነዊሕ ግዜ ስለ ዝረኽቡ ዝያዳ ናይ ሳልፈር ውህድ ክፈጥሩ ይገብሩ። እዚ ድማ ሓያል ሽታ ዘለዎ ጋዝ ክፍጠር ምኽንያት ይኸውን። ስለዚ ምስ እዚ ተዳሒዙ ድማ ናይ ከብዲ ድርቀት ነዚ ኩነታት ብምብኣስ ሓያል ሽታ ዘለዎ ጋዝ ክፍጠር ይገብሩ። ብሓፈሻ ሽታ ዘለዎ ጋዝ ልሙድ እኳ እንተኾነ ሓደ ግዜ ግን ሓያል ሽታ ዘለዎ ምስ ካልኦት ናይ ጥዕና ምልክታት እንተተኸሲቱ ናይ ጥዕና ምርመራ ምግባር ኣገዳሲ እዩ። ካብዚ ብምቕጻል ብዛዕባ ሓያል ናይ ከብዲ ጭውጭውታ ክንርኢ ኢና። ሓያል ናይ ከብዲ ጭውጭውታ ኣብ ከባቢ ከብዲ ዝመልአ ዝተወጠረ ወይ ዝተነፍሐ ስምዒት ምስማዕ እዩ። እዚ ስምዒት እዚ ምስ ናይ ጋዝ ምውፃእ ስምዒት ናይ ከብዲ ሕማም ከምኡውን ምቾት ምጥፋእ ዝኣመሰሉ ስምዒታት ከስዕብ ይኽእል እዩ። ሓደ ግዜ ድማ ኣብዚ ልዑል ናይ ከብዲ ጭውጭውታ ምስ ድምፂ ጋዝ ክመሳሰል ይኽእል እዩ። እዚ ስምዒት እዚ እናበርትዐ ድምፁ ክስማዕ ከሎ ንምቁፅፃሩ ኣፀጋሚ ክኸውን ይኽእል እዩ። ከቢድ ብልዑል ደረጃ ምንጭውጫው ዝተፈላለዩ ምኽንያት ኣለዎ። ቀዳማይ ናይ ምግቢ ምፍሓስ ፀገማት እዩ። ብፍላይ ድማ ጉልተን ዝበዝሖም ምግብታት ከምኒ ስርናይ፣ ስገም፣ ዓረስ ወይ ድማ ፍንፃሕ ዝኣመሰሉ ናይ ከቢድ ጭውጭውታ ከስዕቡ ይኽእሉ እዮም። እዚ ጉልተን ዝተባህለ ፕሮቲን ንሓደ ሰባት ስለ ዘይስማዕምዖም ሲሊያክ ዲዚዝ ዝበሃል ከቢድ ኣለርጂ ከስዕቦም ይኽእል እዩ። እዚ ድማ ንልዑል ናይ ከብዲ ጭውጭውታን መንፋሕትን የቃልዕ። ካልኣይ ናይ ኣመጋግባ ልምድታት እዮም። ብፍጥነት ምብላዕ ኣየር ናብ ከብድና ብበዝሒ ክኣቱ ስለ ዝገብሩ ከብዲ ክንፋሕን ብልዑል ደረጃ ክጭውጭውን ይገብር። ምስ እዚ ተዳሒዙ ድማ ምግቢ ብደንቢ ዘይምሕያኽ ኣብ ጨጎራና ስራሕ ምብዛሕ ምግቢ ብግቡእ ከይተፈሓሰ ናብ መዓንጣ ክሓልፍ ይገብር። እዚ ድማ ጋዝ የብዝሕ። ካልእ ድማ ዝተፈላለዩ ናይ ውሽጣዊ ደዌ ሕማማት እዮም። ንኣብነት ኣብ ውሽጢ ከብዲ ፈሳሲ ምጥርቓም ከምኡውን ናይ ጉበት ሕማም፣ ናይ ልቢ ድኻም ከምኡውን ካንሰር ናይ ከብዲ ጭውጭውታ ከስዕቡ ይኽእሉ እዮም።
ናይ ከብዲ ብልዑል ደረጃ ምንጭውጫው ፀገም ምስ ካልኦት ምልክታት እንተዘይተኣሳሲሩ ባዕሉ ክሓዊ ይኽእል እዩ። እንተኾነ ግና እዞም ዝስዕቡ ምልክታት እንተጋጥም ናይ ሕክምና ሰብ ሞያ ምምኻር ኣገዳሲ እዩ። ካብዚኦም ምልክታት ውሽጢ ከቢድ ናይ ከብዲ ሕማም፣ ተውሳኽ ናይ ክብደት ምንካይ፣ ድኻም ወይ ናይ ምግቢ ድሌት ምጥፋእ፣ ናይ ትንፋስ ምፅባብ ዝኣመሰሉ ምልክታት እንተተኸሲቶም ናይ ሕክምና ክትትል ምግባር ኣዝዩ ኣገዳሲ እዩ። ንሎሚ ካብ ጋዝ ፀገማትን ናይ ከብዲ ጭውጭውታን ዝተኣሳሰሩ ሓበሬታታት ኣብዚ ንውድእ ኣለና። ኣብዛ ቪድዮ ብዙሕ ጥቕሚ ዘለዎ ሓበሬታ ከም ዝረኸብኩም ተስፋ ንገብር። እዛ ቪድዮ እንተጠቒማትኩም ናይ ላይክ ምልክት ብምስቃጥ ደገፎም ግለጹና። ካብዚኦም ሕማማት ዘለኩም ልምዲ ኣብ ኮሜንት ፀሓፉና። ነዚ ቻናል ሓደሽቲ ዝኾንኩም ተኸታተልቲ ነዚ ቻናል ሰብስክራይብ ብምግባር ናይ ቤተሰብና ኣካል ሁኑ። ሓደሽቲ ጥቕሚ ዘለዎም ናይ ጥዕና ቪድዮታት ክንሰድድ ከለና ብኡ ንክበጽሐኩም ናይ ደወል ምልክት ጽቐጡ። ብኻልእ ቪድዮ ክሳዕ ንራኸብ ሰላም ጽንሖ።